ኦኬ፣ ሰላም ሰላም፣ ከመይ ውዒልኩም? ከመይ ቀኒኹም? ሃፒ ሳንደይ ንኩልኹም። ንሎማዓንቲ ነዚ ዝመፅእ ዘሎ ሰሙን ካብ ፅባሕ ጀሚሩ ማለት እዩ፣ ኣብ ናህና ዎችን ሊስት ከነቐምጦም ዘለና ፔርስ ገለ ክንርኢ ኢና። ንዕኦም ኣብ ዎችን ሊስት ብምቕማጥ ከዓ ነዚ ዝመፅእ ዘሎ ሰሙን ትሬድ ክንገብሮም ኢና ማለት እዩ። ብቐዳምነት let's check DXY ከመይ ኣሎ። DXY ነቶም ሓደሽቲ ዘለና ስትረንግዝ ናይ USD ኢና ንሪኤሉ ማለት እዩ። DXY እንድሕር ስትሮንግ ልዮ ኮይኑ እቶም ንሕና ትሬድ ንገብሮም ከም በዓል Euro USD፣ GBP USD ዝኣመሰሉ ፔርስ ከዓ ናብ ኣንፃር ናቱ ምስኦም ኦፖዚት ወይ ኔጋቲቭ ኮሪሌትድ እዮም ማለት እዩ። ስለዚ DXY ክንርኢ ኢና ቅድሚ ዝኾነ ማለት እዩ። DXY ኣብዚ እንድሕር ርኢናዮ ኣብ ዝሓለፈ ግዜ ኣብ 101 ሓደ ኢምፖርታንት ዝኾነ ሳፖርት ለቨል ስለ ዘለዎ DXY፣ ስለዚ ካብዚ ኤርያ እዚ ሪጀክት ናይ ምዃን ተኽእሎ ኣለዎ ኢልና ኣናላይዝ ጌርናዮ ነርና። ከምዚ ንሪኦ ዘለና ከዓ ካብ 101 ኦል ደ ወይ ሪጀክት ኮይኑ ተመሊስልና ኣሎ ማለት እዩ። ከም ዝሪኦ ዘለና ኣብዚ ሕጂ እውን ቨሪ ኢምፖርታንት ዝኾነ ትረንድ ላይን ፎርም ገይርልና ኣሎ ኣብዚ as we can see። ስለዚ DXY ኣብ ዝኾነ ግዜ ነዚ ትረንድ ላይን እዚ ብሬክ ኣብ ዝገብረሉ፣ ነዚ ትረንድ ላይን እዚ ብሬክ ክገብረልና ክንሪኦ ኢና። ነዚ እንድሕር ብሬክ ገይርልና there is high probability እዚ ማርኬት እዚ ንላዕሊ ክኸይድ ማለት እዩ። ስለዚ DXY እንድሕር ንላዕሊ ከይዱ GBP USD፣ Euro USD፣ ጎልድ ዝኣመሰሉ ፔርስ ከዓ to the opposite direction ንሴል ናይ ምኻድ ተኽእሎ ኣለዎም ማለት እዩ። ስለዚ ኣብዚ እንድሕር ርኢናዮ at any time ከዓ እንድሕር ነዚ ኤርያ እዚ ሪጀክት ገይርልና እንድሕር መፅኡ ከዓ ከምዚ ንብሎ ዘለና GBP USD and Euro USD to the opposite direction ክኸዱ እዮም። ሕጂ ንሕና እንታይ ኢና ክንፅበ? ሪጀክሽን ካብዚ ኤርያ እዚ፣ ካብዚኣ ትረንድ ላይን እዚኣ ወይ ድማ ብሬክ ኣውት ናይዚኣ ትረንድ ላይን እዚኣ ክንፅበ ኢና ኣብ DXY ማለት እዩ። ስለዚ DXY ቨሪ ናይስ ዞን ወይ ድማ ቨሪ ናይስ ኤርያ መፂልና ኣሎ ከምዚ ንሪኦ ዘለና። ስለዚ ነዚኣ ክንከታተላ ኢና። At the same ከዓ GBP USD፣ Euro USD፣ ጎልድ ከዓ እዚኦም ሰለስተ ጎኒ ጎኒ ክንወስዶም ኢና ማለት እዩ። So ኣብ GBP USD እንድሕር መፂና፣ GBP USD ኣብ ዝሓለፈ ነዚ ኢምባላንስ ካንድል ብናይ 4 ሰዓት ታይም ፍሬም ቨሪ ቢቲፉል ኢምባላንስ ካንድል ዘሎ ነዚ ሚቲጌት ንክገብር ማርኬት ናብዚ ኤርያ እዚ ናይ ምምላስ ተኽእሎ ስለ ዘለዎ፣ ስለዚ ኣብዚ ኤርያ እዚ ኢና ንሕና ንሴል ፖዚሽን ክንሕዝ ኢልና ኢና ኣናላይዝ ጌርናዮ ነርና ማለት እዩ። ኣብዚ ኤርያ እዚ ቢኮዝ ኣብዚ ፊል ዘይኮነ ጋብ ኣለና ኢልና ማለት እዩ። ሕጂ እንድሕር ርኢናዮ እቲ ሴል ክንብለሉ ዝግባኣና ኤርያ already we miss it፣ ምክንያቱ ኣብ ሃፍወይ እዩ ከይዱ ዘሎ። ስለዚ እንታይ ክንፅበ ኢና ሕጂ ከዓ ፕራይስ ነዚ ሳፖርት እዚ ክመፀልና እሞ ካብዚ ኤርያ እዚ ሽዑ ንባይ ወይ ንሴል ክንርኢ ኢና ማለት እዩ። ስለዚ እዚኣ ሓንቲ ኢምፖርታንት ዝኾነት ኤርያ ፎርም ጌራትልና ኣላ። We look price at any time ናብዚ ኤርያ እዚ እንድሕር መፅዩ we are going to look it for buy፣ ወይ ድማ ነዚ ኤርያ እዚ እንድሕር ብሬክ ጌራትልና ከዓ we are going to look it for sales ማለት እዩ። ስለዚ not real ብጣዕሚ ቢቲፉል ኣይኮነትን ዘላ GBP USD፣ ግን ከባቢ 60 70 ፒፕ ኣለና ማለት እዩ። ነዚ ኤርያ እዚ ፊል ንክትገብሮ ባይ ኦር ሴል ዲሲሽን ንክንወስሲ still we have got room ማለት እዩ። ናብዚ ኤርያ እዚ ኣብዚ እንድሕር መፂኣትልና ጥራሕ ኢና ንባይ ወይ ንሴል ፅቡቅ ጌርና ክንሪኣ ማለት እዩ። ስለዚ not really ከምተን ኩሉ ግዜ ትሬድ ንገብሮም ፔርስ ኣብ ኢምፖርታንት ለቨል ኣላ ኣይንብላን ኢና። ኣብ ከምዚ ኖማን ላንድ እያ ዘላ GBP USD፣ ግን let's watch out if it come ኣብዚ ኤርያ እዚ we are going to look it either break out or rejection ማለት እዩ። ስለዚ ብድሕሪኡ እንድሕር ንብሬክ ኣውት ጌራትልና ንሴል ፖዚሽን እንድሕር ሒዝናያ ከዓ this will be our target። 1.18500 will be our target። ብምቕፃል let's see Euro USD። ስለዚ እንድሕር ርኢናያ ካብ GBP USD Euro USD is better and ኣብ very nice zone ፎርም ጌራትልና ዘላ ማለት እዩ። ኣብዚ እንድሕር ርኢናያ Euro USD እዚ ማርኬት እዚ completely it was very nicely bullish move ነይሩ። ሕጂ እንድሕር ርኢናዮ ከዓ ፕራይስ already ብሬክ ገይርልና our trend፣ ከምኡ እውን break our zone, again retest our zone። ስለዚ we'll see continuation to the down ማለት እዩ። Continuation to the down ክንርኢ እንድሕር ኮይንና ከዓ ነዚ ሕጂ ዘለዎ 1.06774 ነዚ ብሬክ ገይርልና all the way ን sell position ክርኤና ካብዚ ማለት እዩ። ሪጀክሽን ናይዚ ኤርያ እዚ ከዓ we are going to look it for buys። ሪጀክሽን ናይዚ ኤርያ እዚ ከዓ we are going to look it for buy። Breakout of 1.06774 ከዓ we are going to look it for sell ክሳብ 1.0500 ማለት እዩ። ክሳብ ኣብዚ ኤርያ እዚ ን sell position ክንርኤና። ብምቕፃል ብድሕሪኡ GBPCHF ክንርኢ ኢና። GBPCHF እንድሕር ርኢናዮ ኣብ ናህና ሴሽን ላስት ኣብዚ ሰሙን እዚ ማለት እዩ ቅድሚ ሰለስተ መዓልቲ፣ እዚ ማርኬት እዚ ኦረዲ ካብዚ ሪጀክት ኮይኑልና all the way ከይዱ ኣሎ። We are not going to touch it። ስለዚ ፕራይስ ናብዚ ኤርያ እዚ ክምለሰልና ክንፅበዮ ኢና ንባይ ፖዚሽን ንክንሕዞ ኢልና ማለት እዩ። ሕጂ እንድሕር ርኢናዮ ከዓ ፕራይስ ናይ GBPCHF ስትሬት ኣወይ ናብዚ ኤርያ እዚ መፅያትልና ኣላ። ተወሰነ ፒፕ ተሪፍዋ ኣሎ ነዚ ሚቲጌት ንክትገብሮ ማለት ናይ 16 17 ፒፕ። ናብዚ ኤርያ እዚ ምስ መፀትልና ግን we are going to look for rejection for buys። So if we see very important level ወይ ድማ ኢምፖርታንት ዞን እዚ ዘለዎ። ስለዚ ፕራይስ ኦረዲ ናብዚ ኤርያ እዚ ከምቲ ዝተፀበናዮ ማለት እዩ መፅያትልና ኣላ። We are going to look at price what it will do። ስለዚ ካብዚኣ ሪጀክሽን ምስ ረኸብና we are going to look it for buy፣ stop loss below our area ጌርና all the way to the up። At any time ግን እንድሕር ፕራይስ ስትሬት ኣወይ ቱናይት ብሬክ ጌርና ነዚ ዞን እዚ we are going to look it for short። Our target will be up to this level። Again ከምኡ እናበልና all the way to the sell to the downside ማለት እዩ። We are going will keep it trailing። Overall ግን ኣብ ኢምፖርታንት ኤርያ መፅያትልና ስለ ዘላ most probably we are going to look it price for rejection from this area then to form this kind of pattern። ስለዚ GBPCHF and EURUSD are better than GBPUSD ኣብቲ ኤርያ እንድሕር ኮምፔር ጌርናዮ ማለት እዩ። ብምቕፃል GBPCAD ክንርኢ ኢና። GBPCAD ካ look guys፣ GBPCAD very beautiful uptrend is broken already። Very beautiful trend uptrend is broken and retested። ስለዚ እዚ ማርኬት እዚ ከዓ will wait price to break this neck to be broken, this neck to be broken። So ኣብዚ እንድሕር ርኢናያ breakout of 1.60800፣ breakout of 1.60800 ብናይ 4 ሰዓት ማለት እዩ። We are going to look it for buys, sorry, for sells price to go down up to 1.52, 1.52። But if price reject this area, as we can see very beautifully, ነዚ ሪጀክት እንድሕር ጌራትልና ኸ we are going to look it for buy። Our stop loss will be below our area all the way up to 1.63 area ማለት እዩ። ስለዚ GBPCAD and GBPCHF and EURUSD, they are the best setup for this week። GBPUSD ከዓ ፓርሻል ማለት እዩ። ብምቕፃል let's see finally gold። Gold at the same time እንድሕር ርኢናያ ጎልድ as well፣ እዚ ማርኬት እዚ completely it was ንነዊሕ ግዜ ቡሊሽ ሙቭ ነይሩ ማለት እዩ ከም ዝሪኦ ዘለና። So price is completely broke our trend line, broke our zone። So we've been waiting this market ነዚ ሓደ ነጥቢ፣ ሶሪ፣ 1900 ኤርያ ነዚ ሪትሬስ ክገብረልና፣ ምክንያቱ ነዚ ኢምባላንስ ካንድል ጋፕ እዚ ፊል ንክገብረልና። ኣንፎርቹኔትሊ ንዑ ፊል ኣይገበረትልናን ከም ዝሪኣ ዘለና። እዚኣ ማርኬት እዚኣ ቁሩብ ንዑ ፊል ከይገበረትልና ከይዳ ኣላ። ግን we don't mind። ሕጂ እንታይ ክንገብር ኢና? ፕራይስ 1872 እንድሕር ብሬክ and retest ጌርና 1872 we are going to look it for buy። Our target will be 1886። If price broke 1862፣ 1862 ብሬክ እንድሕር ጌርልና ጎልድ ከዓ we are going to look for sell ናብ 1852 TP1። ከምኡ እናበልና TP2 ከዓ፣ እቲ ፋይናል TP2 ከዓ ክሳብ 1825 ኤርያ we are going to look it for sales። ስለዚ ናይ ጎልድ very clear፣ 1872፣ 1872 break and retest look for buy፣ 1862 ካ break and retest look for sell። Our target 1852፣ በዚ ከዓ 1886 ክሳብ ኣብዚ ኤርያ እዚ ንባይ ፖዚሽን ክንሪኦ ኢና። ስለዚ ጎልድ ብከምዚኣ መንገዲ ጌርና ክንሪኣ ኢና very clearly, very clearly። GBPCAD ርኢና ኣለና፣ GBPCHF ርኢና ኣለና፣ EURUSD ከምኡውን GBPUSD። እዚኦም ሓሙሽተ pairs ርኢና ኣለና። So ኣብ ናህና watching list ከምዚኣ ጌርና ነቐምጦም። ነዚኣ ዘላ ሰሙን ካብ ፅባሕ ድሕሪ ፅባሕ ዘሎ መዓልታት ማለት እዩ፣ we are going to trade only these five pairs። ስለዚ ደጊመ happy Sunday, thank you so much, see you tomorrow። ኣብ ናይ ስቲቭ session ፅባሕ የራኽበና። ናተይ session የብልናን፣ ናይ ስቲቭ ሰዓት 1 class ኣለና፣ ግን ኩልና ንሳተፍ። Thank you so much, bye bye for now።